ሳምሶም ኣለኻ ዶ? ሳምሶም። ኣለኹ፣ እንድሕር ስማዕ ኣለኹ ኮይነ። Thank you። ስማዕካ ኣለኻ። ስማዕ ኣለኹ ዶ? እሺ፣ thank you ኣቶ ቄሲ፣ ነዚ ዕድል ዝሃብካና። ኣብዚ ዝሓለፈ ግዜ ፕረዚደንት ናይ ጅቡቲ ከምቲ ዝሰማዕካዮ ሓይሊ ባሕሪ ናይ ኢትዮጵያ ኣብ ኤርትራ ክኸውን እዩ ዝብል ዘረባ ተዛሪቡ ነይሩ። ካብኡ ተበጊሱ እቲ ስርዓት ወላ ብሓተታ መንገዲ ብኦፊሻል እንተዘይኮነ እኳ እቲ ኣብ ትዊተር ናይቲ ፎሬን ኣፌር፣ እቲ ሚኒስትሪ ኢንፎርሜሽን ሓሶት ምዃኑ ተዛሪቡ ኣሎ። ማለት ከም ሓሶት ሓደ፣ እዚ ሓሶት ዝበሃል ነገር ከመይ ትሪኦ? እቲ ማለት ዝብላዕ ዘረባ ድዩ ወላስ ከመይ? እንድሕር ክውጣዕ ፃሕቶይ እንድሕር ከምኡ ኮይኑ እቲ ክውንነት ናይቲ ሓይሊ ባሕሪ ናይ ኢትዮጵያ ኣብ ኤርትራ ናይ ምምስራት ክውንነቱ ማዕረ ክንደይ እዩ ብናትካ ኣጠማምታ? ኣብኣ ከለኻ ከዓ ህልው ኩነታት ናይ ሓይሊ ባሕሪ ናይ ኤርትራ እንድሕር ሓበሬታ ኣለካ ተነጊርካና ፅቡቅ ነይሩ። Thank you። ይቐኒየለይ። ኣነስ እንድዒ ከመይ ጌርካ ንሓደ ፕሬዚደንት ናይ ሃገር እሞ ምስ መፅሔት ናይ ፍራንሳ ሓስዩ እዩ ክትብሎሲ ከባድ እያ መስለኒ። ብፍላይ ሰብኣይ ተዛሪቡ ሕሉፍ ሓሊፉ ደዊሉለይ ነይሩ ኣቢ ኣሕመድ፣ ከምዚኣን ከምዚኣን ክንገብር ግን ኣዕጋቢ ዝኾነ ዓይነት መልስታት ኣይህበንን ኣሎ ኢሳያስ ኢሉኒ። ንዖም ዘሕመመቶም እኳ ኣብቲኣ ናይ መወዳእታ እያ። ኣብቲኣ ናይ መወዳእታ ደምፅኣ፣ ኣብዚኣ እቲ ብፃይና ፋኑስ ናይ ዩቲዩብ ኣምፂዋ ኣሎ። ፀገም እዩ ምምሕዳር ኣብ ኤርትራ ዘሎ እዩ ዝመሓዳደር እታ ኤርትራ። ባይቶ የለን፣ ሰልፍታት የለን፣ የስ ኦር ኖ ዝበሃል ነገር የለን ኢሉ ደምዲምዋ እቲኣ ኢንተርቪው። እዚ ኩሉ ሕሚምዎም። ሰብኣይ ከዓ ሕኒኡ ይፈዲ ነይሩ። ምክንያቱ መዓት ፅልኢ እዩ ዘሎ መንጎም። ዝገብርዎ ዝነበሩ ቲያትር ኣብ ጅዳ ኣኼባ ብስዑድያ ኣኪባቶም እዚ ስቕ ኢልካ እዩ። ኣብኣ ከማን መሊሱ ብዛዕባ እቲኣ ርክብ መንጎኦም ናይ 5 ደቂቕ ነርና ብሓንሳብ ጠጠው ከመይ ኣለካ ከመይ ኣለኹም ገለመታት ተወዲኣ እቲኣ ጉዳይ። ምክንያቱ ሓደ መርገፂ እዮም ሒዞም ጅቡቲ ናቶም እሱራት ካብ መሬቶም ምልቃቕ። እዚኣ ዘይገበራ ስርዓት ናይ ኢሳያስ ምስ ኢትዮጵያ ዝኾነ ዓይነት ስምምዕ ክህሉ ካብቲ መሬትና ወፂኹም እሱራት ተለዉ ትርክቡና ናትና እሱራት። እሱ ክንደይ ንዕኦም እሱራት ናቶም ኢሎም ዝዛረብሎም መስለኒ 18 ወላ 19 እዮም። ብዘይግድስ እቲ ስርዓት እቲኦም ዝዛረቡ ብሽም እቲ ስርዓት እኳ ንፈልጦም ስለ ዝኾንና ብጀካ ከመይ ገይሮም ክከላኸልዎ ነቲ ስርዓት ካልእ ስለ ዘይብሎም ዝኾነ ዓይነት ሕሶት እምበር መጀመርያ ዒብ እዩ። ንሓደ ፕረዚደንት ናይ ሓንቲ ሃገር ክዛረብ ከሎ እሞ ምስ መፅሄት ናይ ምዕራብ እስኪ ናይ ዓረብ ኣይኮነን ወይ ካብዚ ናይ 10 ሳንቲም መፅሄታት መፅሄት ናይ ፍራንሳ እያ። ቁሩብተይ ክብረት ኣለዋ። እቲ ሰብኣይ ዝዛረቦ ዘሎ ናይ ሓደ ሃገር ፕረዚደንት እዩ። ምናልባት ንእሽተይ ኣሎ ኣገባብ ንዕቐት ናይ ጀማዓትና ከዓ፣ ንእሽተይ ሃገር ገለ የብላን ሳላቲአን ኣብኡ ዘለዋ መደበራት ናይ ገለመታት ዝነብሩ ገለመታት እምባ ከመይ ጌርካ ትንዕቆ ንእሽተይ ዶ ዓብዩ ኣብ መወዳእታ ኣለዎ ናቱ ቫልዩ ናቱ ሚዛን። The most important strategy ኣብ ቀይሕ ባሕሪ ኣብዚ እዋን ዝዝከር ጅቡቲ እያ። ሶ ስለምንታይ ኣብ ክንዲ ዝተቃልሎ እቲ ታሽሙ? እቲ ሰብኣይ ከዓ እቲ ዝተረኣዮ ዝተሰምዖ ፕላስ ንሱ ዝፈልጦ ኢንፎርሜሽን እዩ። ስለዚ ብዛዕባ ንሱ ዝተዛረበ ኣነ ይመስለኒ 100% ሓቂ እዩ። ሰብኣይ ካብ ሓንጎሉ ይምፀአን፣ ምዕላም ናይቲኦም ዝበሃሉ ዘለዉ፣ ባሕርያ ናይ ኢትዮጵያ። ግን ኣነ ሕቶ ናይ ባሕርያ ናይ ኢትዮጵያ ኮይኑ ይረኣየኒ። ንሱ ምስ ካልእ ስትራቴጂ ዝተኣሳሰረ ናይ ቀይሕ ባሕሪ ብስዑድያ ዝምራሕ። This is the history። እዚኣ እቲኣ ቶፒክ እምበር ሓይሊ ባሕሪ ገይሮም ኢትዮጵያ እንታይ እሞ ክውስኹ? ገንዘብ ካብ ስዑዲ ክመፅእ እዩ፣ ካብ እማራት። እቲአን መራክብ ድሮ ናይ ባሕርያ ናይ ኤርትራ ንኣሽቱ መራክብ ሂቦሞም ኣለዉ። ንዕኦም ክቕርብሎም ይኽእሉ። ባጀት ብምሉኡ ንሶም ታሽ ምግብሩ፣ ግን እቲ ትእዛዝ ኣብ መወዳእታ ካብ ካልእ ቦታ እዩ ዝመፅእ፣ ካብ ካልእ ኦፊስ እዩ ዝመፅእ። ሶ ንዕኦም እያ ትግልግል እምበር ነቲኦም ኢትዮጵያውያን ተሓጊሶም ብዛዕባ እዚ ንዕኦም እንታይ ትግልግል? ዋላ ሓንቲ። መራክብ ነይርዎም ናይ ንግድን ናይ ገለምታት ይሰርሓ ነይረን። ሕጂ እውን ክሰርሓ ይኽእላ፣ ዋላ ሓንቲ ፀገም የለን። ኣነስ እንድዒ ብዛዕባ እቲ ባሕሪ ንዕኦም ስጋብ ክንድዚ ሂስቴርያ ዝእትወሎም ነገር የለን። ምክንያቱ ሲ ምግልጋል ድሕር ኮይኑ ሲ ኩሉ ረብሑ ይሰርሕ። ሰዎት ግን እዚ ዝምስረት ዘሎ ካልእ ዕላማታትን ካልእ ነገራትን ኣሎ ብድሕሪኡ። ኣብዚ እዩ ከዓ እቲ ፀገም ዝመፅእ። ስለዚ ብዛዕባ ናይ ባሕርያ ናይ ኤርትራ እኳ ኣነ ዝፈልጦ ነገር የብለይን፣ ግን ዝሰማዕክዎ ዳርጋ እቲ ወዲ ፎተራሪ እዩ ዝካይዶ ኤቭሪቲንግ። ወዲ ፎተራሪ ከዓ ብቐጥታ ምስቲ ፕሬዚደንት ዝተኣሳሰር እዩ። ዳርጋ ከሪካሪ ኣብቲ ምምሕዳር ናይ ደንካልያ ኣብኡ እዩ ተፀሚዱ። እቲ ኣሽም እያ ተሪፋ እምበር ዳርጋ ስርሑ ኣብቲ ኣከባቢ እዩ። ስለዚ ሲ ምዕባለ ናይቲ ኤርትራ ኔቪ ዝበሃል ዳርጋ ምስቲ ናይ ኢትዮጵያ ምምፃእ ተኣሳሲሩ ዝኸይድ እዩ። ኣብ መወዳእታ ከዓ ኣገልግሎት ነቲአን ሃገራት ዓበይቲ ዝበሃላ ብደረጃ ሪጅን፣ ብድሕሪኡ እስራኤል፣ ብድሕሪኡ ኣሜሪካ። እዚ እቲ ሓቂ። ወዲ ኦኬ፣ ሳሚ ኣለኻ? ሳሚ ድዩ? Yes, okay. Oh, thank you. Thank you, ሰበር። መጀመርያ እዚ ስማዕ ዘለኹስ መጀመርያ እስከ ሓደ ሓደ እንድሕር ስማዕ ሃልየ። ይሰምዓካ ኣለኹ ኣነ። ኦኬ፣ ሽክራን። ኦኬ። Thank you. መጀመርያ ሰላም፣ ሰላም፣ ከመይ ኣምሲኹም ኩልኹም ዘለኹም ሰብ ገዛ። ካልኣይ ድማ ኣህለን ወሳህለን፣ እዚ ሙናድል ቀይሲ፣ good to hear you. ኣነ ናተይ ሕቶ እዚ ቅድም ኢለ ኣነ እውን ቁሩብ ድንጉይ ኢለ መፅየ፣ ግን ምስ ጎተና ብዛዕባ ናይ ኣሜሪካ ሕቶ ነይሩ። ሕጂ ምስኡ ንዓ ክትብል ዝመለስካ ነይራ፣ ሸው እሳ ኢላ ኢላ ኣላትኒ። ሕጂ ይመስለካ ዶ ንኣብነት ሕጂ በቲ ዝበልካዮ ናይ መድረኽ፣ you know፣ እዚ በቲ ላይን ናይ ኣተሓሳስባ ከም ዝገለፅካዮ፣ ዳይሬክትሊ ሓደ ፓርቲ ኮይኖም ተትወፁ ዝያዳ ክብደትን ሚዛንን ገለገለ ዘለዎም ኣባላት ስለ ዝኾኑ ውፅኢት መምፅኡ ዝብል ኣረኣእያ ነይሩ። ሕጂ ኣብዚ ማሲ ኣብዚ ሕጂ በፂሕና ዘለና እሞ ኣብ ከባቢና እዚ ናይ ሱዳን ትገልፆ ፀኒሕካ፣ ኣብ ኢትዮጵያ ከማን፣ you know፣ ዳርጋ፣ you know፣ እዚ ቁሩብ ናይ ህዝቢ ተበግሶ ይወስድ፣ ተፅዕኖታት ደምፅኦ ኣብ ኢትዮጵያ እውን። ኣብ ሱዳን ምናልባት ሕጂ ናይ ሚሊታሪ ኣክሽን ገፁ ይኸይድ ኣሎ። ኣብ ናይ ኣልጄርያ እውን ትከታተሉ ኣለኻ፣ I'm sure። ስለዚ እዚ ንሕና ሙቕብሊን ማለት እዩ። ድሕሪ ሕጂ ከማን ኣብ ኤርትራ ዝመፅእ ፍታሕ ኣብ ኣሰላልፋን ኣብ ኣወዳድባን ዝተመርኮሰ ማለት እዩ። ውድብ፣ ሓያል ውድብ፣ እዚ ድኹም ውድብ ተፈታትሓ ዲና ክንከይድ ንኸይድ ዘለና? ወይስ ዳርጋ እዚ ህዝባዊ ምንቅስቃስ ተበጊሱ ናይ ህዝቢ ጠለባት እናበርሃሉ ዝኸይድ ይመስለካ? እዚኣ ሓንቲ ሕቶ ናተይ። ካልእ ድማ ክመፅእ ሕጂ ብካልእ ኣዛርባ ሲ እዚ ኣብ ኤርትራ ሲ ዝድለ ዘሎ ካብ ሕጂ እኒኦ ለውጢ እዚ ምእንቲ ፅቢቐ ገልፃ እዚ ናይ ኣወዳድባን ናይ ኣሰላልፋን መልክዕ ሒዙ እንድሕር መፂኡ ድዩ ውፅኢት ከምፅእ ወይስ እዚ ዳርጋ ናይ ህዝቢ ምልዓል ጌርካ ሕጂ ኢንክሉሲቭ ፖለቲክስ ከምቲ ናይ ቅድም ናይ 91 ዘይኮነስ ዳርጋ ሙሉኣት ህዝቢ ኤርትራ ዘማእከለ ለውጢ ኣብ ገፁ ናይ ምኻድ ትብል ክብል ደልየ። Thank you. ኣነ ፅብቕቲ ሕቶ እያ ናይ ብሓቂ። ኣነ ብናተይ ኣረኣእያ ዝዛረብ፣ of course፣ እቲ ኣዝዩ ግራንት ክትብሎ ትኽእል፣ ስቕ ኢልካ ናዕቢ ናይ ህዝቢ ከምዚ ኣብ ካልእ ቦታታት ዝተረኣየ፣ ፍኑው ዝኾነ እቲ ኩነታት ብከምኡ ምግዳፉ ሓደገኛ ኮይኑ ይስምዓኒ። ምስ ናትና ፍሉይ ኩነታት ኣብ ውሽጢ 30 ዓመት ዝተገበረ ድሕሪ ናጽነት፣ ምስዚ ናትና ኣቃውማ፣ ምስቲ ንኣሽቱ ነገራት ከም ዓበይቲ ኣቕሪቦም ንሰብ ዲስቶርትድ ዝኾነ ዓይነት ኣተሓሳስባ ከም ዝህልዎም፣ ብቕዓት ናይቲ ብስለት ናትና ንገዛእ ርእሱ ኣብ ዝለዓለ ደረጃ ስለ ዘይበፅሐ ንኩሉ ተርእዮታት ግቡእ መልክዑ ምሓዝ። ኣነ ምስለኒ ኣብዚኣ መድረኽ ናይ ምውዳብ ሕቶ፣ ናይ ምንፃር ናይዚ መድረኽ ዕላማታት፣ ብድሕሪኡ ክመፅእ ዝኽእል ካልእ መድረኽ፣ እዚ ክስእሎ ዝኽእል ሓደ ውድብ ብቑዕ ምስ መርሕነቱ፣ ነቲኦም ካልኦት ሓይልታት ከይነፀለ ከመይ ገይሩ ነቲኦም ካልኦት ሓይልታት ከም ዝሓቁፍ ምግባር፣ ንሳ እያ ትድለ ዘላ። ብኸመይ ትኹን ኣይደኖ። ብቐሊሉ ዝሰኣል ነገር ኣይኮነን። ምናልባት ገሊኡ ስቲምኒት ክኸውን ይኽእል። እምበር ስቕ ኢልካ ፍኑ ርኢናዮ ኣብ ዝሓለፈ ዓመታት። ኣብ መወዳእታ ወላ ሓንቲ ክግበር ኣይክኸኣለን። ኣነ፣ ሕቶ ናይ ምውዳቕ ናይቲ ስርዓት ኣይኮነን። ኦኬ፣ ጅኔቫ ከይዶም፣ ኣብ ጅኔቫ ድምፆም ኣስሚዖም፣ ስቕ ኢልካ ሃለውለዋት ናይዚ ዓለም እዚ ሲ፣ ዓቕምኻ ጉልበትካ ምጥፋእ እዩ። እዚ ዓለም ዘድልዮ ዘሎ ሓይሊ እዩ። ሓይሊ እንተዘይብልካ ሲ ዝሰምዓካ ሰብ የለን። ከመይ ገይሩ ሓደ ውድብ እዚኣ ከም ዕላማ ወሲዱስ እቲ ሓይሊ፣ እቲ ስርዓት እኳ ባዕሉ ክወድቕ እዩ፣ ወላ ሓንቲ ፀገም የብሉን ንሱስ። ኣብቲ እዋን ሪስፔክት፣ እምነት፣ ድልየት ነቲ ህዝቢ ባዕሉ እዩ ክመፀካ። ምክንያቱ ኣብ መወዳእቲ ከም ኣብነት ወሲዱ ነቲ ነገር ሲ ይኽእል እዩ። ሎሚ ኣብ ኤርትራ ሲ ንዓ ሰዓቦ ይሰምዕ እዚ ሃለውለዋት ዘሎ ብወፃኢ፣ ንበሎም እዚኦም ገለመታት። ኣነ ስቕ ኢለ ውድባት ኣለና ሰባት ዝብሉ ኣብ ውሽጢ ሓሰውቲ እዮም ኩሎም። ምናልባት ውልቀ ሰባት ይህልዎም ሚዛን፣ ውልቀ ሰባት ኣለዉ ዝገብርዎ ኢንተርቪው፣ ዝገብርዎ ገለመታት ህዝቢ ኣብ ውሽጢ ሙሉእ ተቐባልነት ከም ዝቕበሎም ይኣምን። ልዕሊ ዝኾነ ዓይነት ውድባት ካብ ምንታይ እዩ ዝብገስ እቲ ህዝቢ? ካብ ናቱ ስምዒታት እዩ ዝብገስ። እቲ ስምዒታት ናቱ ይመርሖ እዩ። ታዲያ ይሄን ህዝቢ ኢኻ ትዛረብ ዘለኻ፣ ህዝቢ ተመክሮ ዘሕለፈ እዩ። ጋሻ ህዝቢ ኣይኮነን። መሪርዎ፣ ኣብ ዝለዓለ ደረጃ መሪርዎ። ኦፍ ኮርስ፣ ብምሉእ እቲ ገጠርን ገለመታት ብውሕዱ እቲ ከተማ ዘሎ ሲ ይነውስ፣ ይፈልጥ። ሶ፣ ፍኑ ኣነ ፀገም እዩ፣ ብፍላይ ኣብ ኤርትራ። ናይ ግድን ናይ ኣወዳድባ፣ ናይ ኣጠራንፋ፣ ናይ ዕላማታት ክሊየር ምግባር፣ ንዝኾነ ዓይነት ሕቶታት ኦፕንሊ ክምለስ ኣለዎ። ከምዚ ብፃይ ዝሓተተኒ ብዛዕባ ናይዚኦም ዑለማ ኣብ ቱርኪ፣ እንታይ እሞ እዚኦም? ዋላ ሓንቲ እንታይ እዩ እሞ፣ ኣነ ስጋብ ክንድዚ ኣስላም ኩሎም መርገም ናይ ክንደይ ሰባት ክሽከም ብታዕ ሽኑ ልከላም ሃዛ? ሪዱ 10 ቤት ፅሕፈት ይግበሩ፣ ሙሽ ኣብ ቱርኪ፣ እንሻላ ዋላ ኣብ ዝኾነ ዓይነት ኣብዚ ዓለም። ኣነ ንዓይ ዝህድደኒ ነገር የለን፣ ህዝበይ ይኣምኖ እየ። እንታይ እዩ እዚ ዘረባ እዚ? ብኸምዚ ዓይነት ክንፈላለ ድሕር ኮይና የለናን ማለት እኳ እዩ። እቲ ስርዓት ናይ ብኽያት ስርዓት እዩ። ኩሉ ግዜ ሰልበጣን ገለመታትን ክመፅእ ሲ ለሚድና ኢና እቲ ነገር። ኣምፂኤልኩም ኣብነት ናይዚኦም፣ ሑሲን ኢሎም ተዛሪቦሞ ናይ ቃዕዳን ኣብነት። ኣነ ሎሚ ሓደ ካብ ኣባላት መርሕነቶም ስእልታት ኣለና ብነፈሪት፣ ኣበይ ፈልጡ እዚኦም ኣብ ኣስመራ ዘለዉ? እዚኦም ኣብዚ ዘለዉ፣ ጀበል እዮም ኢሎም ዝፅውዑ። እዚ ኣለኹም ስእልታት ብድሮን ናይቲአን መዓስከራት። ወረ በዚኣ ልበይ ክሓቶ ደልየ ኣነ ክህበኒ እንተኾነስ ነዚኦም፣ ቲቪ ናይ ኣማኑኤል ምስ ሰደድኩሉ ነይረ። ያ ጀማዓት ልኸይር፣ ኣየን ዓብዪ ሕቶታት ኢና ንብድህ ዘለና እስኪ ክንፈልጥ ኣለና። ህዝብና እኳ ብምንታይ እዮም ዝታለልዎ ዘለዉ? ብንኣሽቱ ብንኣሽቱ ነገራት። እቲ ኣነ ኣብ ብረታዊ ቃልሲ ከለና ሲ ኣይተሓስቦን ኢኻ። ኣይተሓስቦን፣ ኣስለን ኣይተሓስቦን። ሕጂ ንበል ንኣብነት፣ ኣነ ሓደ ኦፕሬተር ነይሩ ምሳይ፣ ተሰዊኡ እዩ ምስኪን። ኣኽሊሉ እዩ ሽሙ። ግዲሆን እዩ ሽሙ። ሕጂ ቆልዓ ንእሽተይ እዩ ነይሩ። ሕጂ ክሓርቕ ከሎ እንታይ ይብል ነይሩ? እዚ ጸገም ተፈጢሩ ዘሎ ሰውራ ሓደ ሰብኣይ እዩ ፈጢርዎ። እዚ ሰብኣይ ሲ በስ፣ ኣነ ከዓ ግርመኒ ነይሩ። መን እዩ እቲ ሰብኣይ? ዓዋተ ይብል። ሕጂ ምሳይ ከምኡ ይብል። ሕጂስ ከም ጆክ ትውሰድ ነይራ። ሎሚ ከምኡ ክትብል ንዓዋተ ክትንክፍ ኣስላም ተንኪፍካ ማለት እዩ። እቲ ኣተሓሳስባና ክንዲ ምንታይ ድሒሩ ኣብዚ እዩ ዝረኣየካ። ሶ ሩብቴ ክንልብም ኣለና፣ ክንበስል ኣለና። እቲ ልክዕ ሳይዝ ክንህቦ ኣለና ነቲ ኢቨንት። ሩብተይ ኣብ ቱርኪስ ንዓይ ኸጠር ኮይኑኒ። ኣበይ ዘሎ ኸጠር? ዛት እንታይ ሰሚዑ ይፈልጥ ነቲ ጓሳ ዘሎ ብሳሕል ዋላ ጓሳ ዘሎ ባርካ። ሶ ምንታይ እያ እቲኣ ናቱ እንታይ ሽሙ? ስለዚ ወይ ገሊኦም ዝዛረቦ ኣስላም ከምዚ ይገብሩ ኣለዉ፣ ጅሃድን ገለ መሳሰል። ኣብኡ ፋሽል ጅሃድ ተኾነ ኣብ ኤርትራ እዩ። ቅድሚ ሕጂ ተፈቲኑ ህዝቢ ኤርትራስ ሃይማኖት ትበሃል ተኣፋፊት እያ። ንዓኣ ተጠቂሙ ዝሰርሕ ኩሉ ካብኡ ክርሕቕ እዩ ዝደሊ። ግን የማርር። ንሕና እስላም ገለመታት የማርር ይኸውን። ኖርማል ዘረባ። ኣብ ኣውራጃ ከማን መፂኻ ዘማረሩ ሰባት ኣለዉ። ካብቶም ትግርኛ ደቂ ገለ ደቂ ገለ። ግን እዚስ ካብቶም ኮይ ድዩ ጀሚሩ? መበገሲኡስ እንታይ እዩ? ኢልካስ ምሕሳብሲ፣ ኣላህ ኣዕጣለክ ዓቕል ይበሃል ብዓረብ። ሓንጎል ሰለካሲ እቲ ግቡእ ዓቕሙ ክትህቦ ትኽእል። ኣብዚ ደረጃ ክንበጽሕ ኣለና። ዝኾነ ዓይነት ሪኣክት ብስምዒትሲ ኣብ ምንታይ ኢና? መዓልታዊ እኳ እዩ ሰብ ዝውዳእ ዘሎ። መዓልታዊ። እዚኦም ከዓ ድላዮም ሸሸ ይብሉ ኣለዉ ብልዕሊ ህዝቢ። እዚስ ክንሓስቦ ኣለና። ኣየናይ ዓቢ? እቲ ሃለውለዋት ዓቢ ዋላ ዝግበር ዘሎ ብልዕሊ ህዝቢ? እዚኣስ ክንፈልጣ ኣለና። ኣነ ከምዚ ዓይነት ውድብ ክቐውም ኣለዎ። ነዚ ነገራት ብሰፊሑ ክርእዮ፣ ሰብ ሓንጎሉ ከስፍሕ ኣለዎ። እዚኦም መንእሰይ ዘይገበርዎ ነገር የለን። ከመይ ጌርና ንሶም ሞራሎም ከይትንከፍ፣ ከመይ ገይሮም እቲ ግቡእ መልክዕ ናይ ቃልሲ ሶ እዚአን እየን እተን ቀንዲ ነገራት ክንሓስበለን ዝግባእ። ወደሓንኩም እንድዒ፣ ኣነ ውፅኤ ካብቲ ርእስቲ ምስልኒ። ኦኬ፣ ወዲአ ኣለኹ። ኦኬ፣ ሰላም ሰላም። ሓደ ሓደ እስኪ በሉኒ ኣለኹ። ኣነ ሓዛ ኢልኒ ኣሎ። ኦኬ። ያ፣ ብቀዳምነት ኣሕመድ ኣልቀይሲ እንኳዕ ደሓን መጻኻ። ሓደ ሓደ ከማኻ ዝኣምሰሉ ምትራፎም ከይተኣሰሩን ከይተቐተሉን ምትራፎም ጽቡቕ እዩ። ንታሪኽና ማለት እዩ፣ ንምግላጽ ይኹን ንኻልእ ጉዳያት ጸቢቕካ ክትቃለስ ትኽእል ኢኻ፣ ከማን ዓቢ ተራ ክተበርክት ትኽእል ኢኻ። ስለዚ ምህላውካ ጽቡቕ፣ የቐንየልና። ኣብ ሕቶ ናተይ ክኣቱ፣ ኣብ መድረኽ ሬድዮ ብዓረቢ ብጣዕሚ ኣገዳሲ ነገር ኢልካ ነይርካ። ሚን ሰነዐ ዲክታቶር ዝብል ኣርእስቲ ኣምጺኻ ሰለስተ ኣርባዕተ ሓለቓታት። ብጣዕሚ ኣገዳሲ ነገር ነይሩ፣ ዘይሓሰብኮ ነገራት ነይሩ ብኡ ማለት እዩ። እዚ ኸዓ ብትግርኛ ነዞም ትግርኛ ዝሰምዑ ዘለዉ፣ መን እዩ ነዚ ዲክታተር ፈጢርዎ ዝብል ኣርእስቲ ኣብ መድረኽ ብዓረብኛ ብዙሕ ግዜ ብጣዕሚ ኣገዳሲ ገለ ምናልባት ካብተን ኣርእስትታት ተትገልጸና ጽቡቕ ነይሩ። ኣብኡ ግን ንነብስኻ ከም ሰናዒ ናይቲ ዲክታተር ኣቕረብካያ። ኣነ ኣብ ህዝባዊ ግንባር ስለ ዘነበርኩ ኣጸቢቐ ኣይፈልጥን እየ፣ ግን ንስኻ ኣገዳሲ ተራ ከም ዝነበረካ ኣብቲ መጀመርያ ኣጸቢቑ ከም ተጻወተልካ እዩ ዝፈልጥ። ናይ ኣረቢክ ክእለትካ ኾን ኣፍልጦኻ ኾን ገለ መለታት ተጠቒሙ ካብቶም ነቲ ታሪኽ ማለት ንኢሳያስ ዘምጽኡ እዩ። ከምቲ ትገልጾ ዝነበርካ ካልኦት መን ሰንዐ ታሪኽ ማለት መን ሰንዐ ዲክታቶር ዝብል ነቲ ዲክታቶር ንኢሳያስ መን ኣምጽእዎ ዝብል ክተምጽእ ከለኻ ንነብስኻ ግን ኣይጠቐስካያን። ሕጂ ንስኻ በዚ ሕጂ ክትሪኦ ከለኻ እንዳሓመቐ ዝኸይድ ህዝብና ዝጠፍኣሉ ግዜ ንኻልእ ኣብ ትሽየጠሉ ዘላ ሃገርሲ ንስኻ ከምኡ ምግባርካ ከምኡ ዓይነት ኣብኡ ምብርካትካ ትጠዓስ ዶ ትኸውን? ቡቢልካ ቅርታ ዶ ትሓትት ትኸውን ንህዝብኻ? ምኽንያቱ ብናተይ ኣረዳድኣ ኣገዳሲ ሰብ ከም ዝነበርካ ይፈልጥ። እዚኣ ሓንቲ እያ። ክምልሻ ነዚኣ ዳሕራይ ካልኣይቲ ንእቶ። ነዚኣ ክምልሻ። መጀመርያ ንሕና ክንሰርሕ ከለና ሲ ምእንቲ ህዝቢ ኤርትራ ኢና ንሰርሕ። ንኢሳያስ ኣይኮነ ወላ ንገለመታት ኣይኮነ። ብዓብዩ እቲ ውድብ ነይሩ። ኩሉ ሰብ ይብርክት ነይሩ በብዓቕሙ። ምናልባት እቲ ዓቕሚ ናትና ይትሕት ይኸውን፣ ምኽንያቱ ካልኦት ኣለዉ ህይወቶም ዝኸፈሉ። ኢሳያስ ከም ሰብ ኣብ ሜዳ ኣባል ህዝባዊ ግንባር ነይርካ ኢኻ ትብል ዘለኻ። እንታይ ኢኻ እሞ ኣበር ከተውፅኣሉ? ብዘይካ እቲ ሕማም ናቱ ክበኣስ ከሎ ገለመለ ወይ ገለመለ ወይ ነርፎ ኣብ ኣኼባታት መሰለ ኣነ ናተይ ትዕዝብትታት ማለት እዩ። ብቐረባ ዳርጋ ኩሉ ግዜ ዝብሎ ነገር ኣነ ዘሕለፍክዎ ምስኡ ኮይኑ ምስቲኦም ካልኦት ብፆተይ ይበዝሕ ካብቲ ምስ ስድራይ ዘሕለፍክዎ ኣቦይን ኣደይን ማለት እዩ። ሶ ኩሉ ብዓቕሙ ስለ ዝስርሕ ስለ ዝነበረ ንከለ ኣይኮነ ወላ ንገለመታት ኣይኮነ። ነቲ ውድብ ብዓቢኡ ምስኡ ከዓ ኣብ መወዳእታ ዕላማ ነቲ ህዝቢ እዩ። ዝገርም ነገር ናይ ነብሰይ እየ ክዛረብ፣ ናይ ነብሰይ ክዛረብ፣ ኣነ ናፃ ይውፃእኒ ነብሰይ። ግን ከምቲ ዝበልክዎስ ከምዚ ናይ ዳሕራይ ዝተረኣየ ነገራት ኣይነበረን ኣብቲ ሜዳ። መፂኻ ምርግፅ ኣብ መወዳእታ ተባኢሰ፣ ኣብ መወዳእታ ተባኢሰ ኢለ ዝኻልእ ዘረባ እዩ። ግን ኣብ ብዙሕ ኣጋጣሚታት ይዝከረኒ ኣነ ኣብ ናይ ስራሕ ናይ ዜና ይኹን ኣብ ገለገለ ነገራት ኮፍ ኢልና ክንዕልል ከለና ወይ ብኦፊሻሊ ሓቂ ምዝራብ ኮይኑ ኣነ ሓደ ካብቲኦም ብቐረባ ዘረባይ ዝስምዕ ዝነበረ ሰብ ኢሳያስ እዩ። ማለተይ ኖ ከምዚኣ ትግበር ከምዚኣ ግበር ማለተይ ኣይኮንኩን። ንበል ንኣብነት ሓንቲ ተርእዮ ሃልያስ ኣነስ ብከምዚኣ ዝሪኣ ብከምዚኣ ዝሓሸትን ገለመታት እምበሽ። ሕጂ ኣብ ምንታይ እየ ከምፅእ? መብዛሕትኡ ኢንተርቪውስ ኣነ የካይዶ ነይረ። ኣነ መጀመርያ ዳሕራይ በዓል የማነ መፂኦም በዓል መን መፂኦም፣ ግን ኣብቲ ብዓረብ ኣነ ዝካየዶ ነይረ እቲ ኢንተርቪው። ሕጂ ንበል ንኣብነት ኣቐዲምካ ቅድሚ እቲ ኢንተርቪው እዚኣን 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 ሕቶታት ክሓት ኖ ኖ እዚኣስ ከምዚኣ ትኹን ያ ኣኺ ኣብዚኣሲ ከምዚኣን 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 ተበልካ ይሓይሽ። ምክንያቱ ኣብዚ እቲ ኣቴንሽን ናይ ሰብ ዘሎ ዘረባኻ ሰሚዑ ኦኬ ይብል። ከም ሓላፊ ናይቲ ውድብ ተቐዳማይ ተሓታቲ ስለ ዝጠፍኦ እቲ መልሲ ኣይኮነን፣ ስለ ንስኻ ካብኡ ስለዘለበምካ ኣይኮነን፣ ግን ንዓኻ ዝረኣየካ ትዛረቦ። ገሊኡ ይቕበሎ ገሊኡ ይነፅጎ። ክነፅጎ ከሎ ከዓ ምክንያት ኣነ እኮ ይገርመኒ እዩ ናይ ሰብኣይ ምክንያት የምፃልካ 1 2 5 የምፃልካ። ንበል ንኣብነት ኣብቲኣ እዋን ድሕሪ ኣይተሰማማዕኻን ድሕሪ ሰዓት ትሰማማዕ ኢኻ። ስለዚ ከምዚኣ ነይራ እቲኣ ታሽሙ ዲክታቶርነት ናይ ምፍጣርን ዘይምፍጣርን ኣነ ኩሉ ግዜ ዝዝክራ እያ። ኣነ ይመስለኒ እቲ ቀዳማይ ሰብ ዲክታቶር ዝበልክዎ ንሳ ከዓ ኣነ ልዕሊ ሰበይ ስለ ዝፈለጥኩ ገለመታት ኣይኮነን፣ ብዕላል ዝመፀት ነገር እያ። ኣነ ብዛዕባ ሓንቲ ነገር ይዛረብ ነይረ፣ እዚስ ክእረም ኣለዎ። ኖ ንስኻሲ ከም ሓላፊ ከምኡ ዓይነት ዘረባ ክትዛረብ ኣይነበረካን ኢሉ እዩ። ኩሎም ነይሮም፣ ዓብደላ ጃብር ነይሩ፣ እዚ ናይ ፋይናንስ ሕጂ ኣብ ኣሜሪካ ዘሎ ነይሩ፣ ረሲዐዮ ከዓ ሽሙ፣ ባዱሪ ነይሩ። ኩላትና ነርና ኮፍ ኢልና ንዛረብ ነርና። ሕጂ ብዛዕባ እንታይ ሽሙ እዩ ልክዕ ብዛዕባ ናይ ላጅኢን እያ ነይራ እቲኣ ነገር፣ ብዛዕባ ናይ እስላም እቲኣ ጉዳይ። ንሕናሲ ብዙሕ ነገራት ዝሰሓትናዮ ኣሎ ገለመታት። ከመይ ጌርካ ከምኡ ትዛረብ ኣባል መሪሕነት ከለኻ? እዚኣ እንድያ እቲኣ ሓቂ። ገለመታት ተባሂልናስ ብዘረባ ምስ ኣብዝሐ እያ ክዳተሮ ኣይትኹን ፋርገና። እዚ ንሪኦን ንሰምዖን ዘለና ጉዳይ ንሳ መባእሲት ኮይና ዳሕራይ ምናልባት ሕኒኡ ፈድዩ መፂኣ እቲኣ መእሰርቲ። ኣብ መወዳእታ እውን ምስ ተዛረበን ድሕሪ ቤት ማእሰርቲ ምውፃእ ድሕሪ ዓመትን ወላ ክንደይ ዓመትን መንፍቕን ገለመታዊ ዝያዳ ኣቕሩብተይ ኣጋግዮምኒ ኢሉ ኣብ ካልእ ተሰልቢጥዋ እቲኣ ነገር። ታሪክ ኣሎ መንጎና ይፈርደና። ኣነ እቲ ናፅነት መፂኣ ስለ ዝኾነት ከም ዓብዪ ኮይኑ ተረኣየኒ እቲ ማእሰርቲ፣ ኩሉ እቲ ሰውራ ማእሰርቲ እዩ ኣስላን። ተወዲኣ እቲኣ ጉዳይ። ስለዚ ሲ እንደ ኣነ እቲኣ ኣርቲክል ትብላ ዘለኻ ድምፃዋ ብኣርባዕተ ክፋላት ገለ መታት ምስ ካልእ ኣተኣሳሲረ የምፅአ እምበር ናይ ሰባት ምዝራብን ናይ ገለ መታትን ልዕለይ ምናልባት ሸሪፈ ይዛረብ ነይረ ከም ሓቂ ተደለኻ። ግን ኣብ በይኖም ነይሩ፣ ኣብ በይንኻ ትዛረበሉ ብዙሕ ነይሩ። ሎሚስ ነፍስኻ ናፃ ክትውፅእ ሲ ኣነ ከምዚ ኢለ፣ ኣነ ከምዚ ኢለ፣ ንሱ ከምዚ ኢሉ ገለ መታት ኣይኮነን። ንሕና ከማን ጋገ መፂኡ ንሱ ይእርመና ነይሩ። ክትጋገዩ ኣለኹም፣ እዚ ከምዚ እዩ፣ ከምዚ። ስለዚ ኖርማል እዩ፣ ኣነ ከም ኖርማል ኮይኑ ይረኣየኒ እዚ። እቲ ናይ ዳሕራይ ውዲት ክእለ ምስ ጀመረ ካልእ መልክዕ ሒዛ እቲኣ ነገር፣ ካልእ ጉዳይ እዩ። ኦኬ። ቀሪባ ኣላ እዚኣ ክትቋረፅ። ኣለኹ ዶ ኣነ? ኦኬ። ስማዕ ዶ ኣለኹ? እወ፣ ይሰማዓካ። ኦኬ፣ ታንክ ዩ። ሰላም ቀይሲ፣ መጀመርያ ከመይ ኣለኻ? መርሓባ፣ ከመይ መርሓባ። ትኸውን? እዩ። ኣነ ሕቶይ ኣብ ናይ ቀደም ኣብዚ ናይ ባሕሪ ገለመለ ኣይኮነን። ኣብ ኢድና ደሎ ዘየለ ነገር ከመይ ንዛረበሉ ኣሸጋሪ እዩ። ኣብቲ ዓዲ ፓርላማ ክሳብ ዘየለ፣ እቶም ንኣምኖም ዝኣመንናዮም ዝወከልናዮም ሰባት ክሳብ ዘየለዉ፣ ዋላ ንፅቡቕና ተኾነ እውን ከጠራጥረና ንቡር እዩ። ኩሉ ግዜ ክንጠራጠር ኢና። ክሳብ ሃገርና ንቆፃፀር ባዕልና ዝመረፅናዮን ዝወከልናዮን ህዝቢ ጌርና ንረብሓና እዩ ንብሎ። ናተይ ሕቶ ግን ቀይሲ፣ ኣብዛ ትማሊ ኣብ ኣሰና ዝተነበበት፣ ሓደ ውድብ ተጋድሎ ሓርነት ኤርትራ ዝበሃል ኣብኡ ዝወፀ እሞ ከዓ ኣብ ኣሰና ዝተነበበ፣ ቅድሚ ሕጂ ኢሳያስ ሞይቱ ተባሂሉ፣ ኩለን ሚድያታት ተዛሪበን ሓሰውቲ ኮይነን፣ እቲ ብአየን ዝሓልፍ መልእኽቲ ንዑ ሪካቨሪ ክንገብር ክንደይ ፃዕርታት ተኻይዱ ማለት እዩ። ሕጂ ከዓ ከምዚ ዓይነት ክመፅእ ብሎ ቅኑዕ ድዩ ኣይቅኑዕን? ኣብ ሚድያና ክወፅእ ኣለዎ ድዩ? ንሕና ክንዛረቦ ኣለና ድዩ? ቢኮዝ ኣብቲ ሕጂ ፈለኽለኽ ዝብል ዘሎ ናይ ህዝባዊ ዝመስል ማዕበል፣ ኩሉ ህዝቢ ኣብ ክስታይ ዝኾነሉ ዘሎ፣ እታ ሓዳሽ ከዓ ቲቪ ኣስመራ ትኣቱ ደላ፣ ኣብ ኤርትራ ትኣቱ ደላ፣ ኣብኡ ብዙሓት ሰባት መልእኽቲ የመሓላልፉ ኣለዉ። ብዙሓት ዓበይቲ ነባራት ተጋደልቲ፣ ምሁራት። ሕጂ ነዚ ነገር እዚ ንኸይእመን ኢሉ ባዕሉ ዝገበሮ እንተኾነ ኸ እንታይ መረጋገፂ ኣለና? ክሳብ ክንደይ ኢኻ ነዚ ተኣምኖ? ከመይ ከትትንትኖ? እተን ሚድያታትና ኸ ብምንታይ ክቕረና ኣለወን? ብምንታይ ክትሓዛ ኣለወን? ናይ ህዝቢ ክንብለን እንተኮይንና እየ ዝብል ዘለኹ። እዚ ግን ነቶም ሚድያ ዝሰርሑ ዘለዉ ነቐፌታ ደይኮነ፣ ንፉዓት እንዳበልክዎም ከለኹ፣ ኣብ ሓደ ጌጋ ግን ብዙሕ ነገር ዘይተኣማንነት ከጥሪ ይኽእል እሞ፣ ከመይ ትሪኣ ክብለካ ኢለ ወዲአ ኣለኹ። ማይክ ፍሪ። ኣነ ምሳኻ ኣለኹ። ብፍላይ ኣብዚ ተኣፋፊ እዋን፣ ቅድሚ ሕጂ ከዓ ተመክሮታት ነይሩ፣ ናይ ስለያ ፀወታት ስለ ዘሎ፣ ኣብዚ ናይ ወረታት፣ ፌክ ኒውስ ዝበሃል ነገር፣ ንሱ ስለ ዘለውስ ጥንቁቓት ክኾኑስ ኣገዳሲ እዩ ይመስለኒ። ካብኡ ሓሊፈ ዝዛረቦ ነገር የብለይን። ኣነ ንገዛእ ርእሰይ ይጠራጠር እየ። ምክንያቱ ሲ ትማሊ ትማሊ ይዛረብ ነይረ ምስ ሓደ ካብ ኣስመራ ዝመፀ። ትማሊ ትማሊ፣ ብዙሕ ነገራት ኣዕሊሉኒ ብዛዕባ ናይ ኣስመራ። ተጋዳላይ ገዲም እዩ፣ ጥዑይ ሰብ እዩ። ካብኡ ሓሊፍካ ምዝራብ እኳ ፅቡቅ ኣይኮነን፣ ግን ብሓፈሽኡስ ምስ ኣዕለለኒ ነይሩ ማለት እዩ። ስለዚ ሲ በዓል ኣማኑኤልስ ክጥንቀቁ ኣለዉ ብዛዕባ እዚ ከምዚ ነገራት። ምክንያቱ ተኣፋፊ እዩ። ብዙሓት ኣለዉ ምናልባት ሞራል ዝገበሩ ይኾኑ ብዛዕባ ከምዚ ከምዚ ተገይሩ ሕጂ ዝብድሆም ሓይሊ መፂኡ ገለመታት ዓይነት፣ ፅባሕ ከዓ ከም ሕሶት ክትረኣይ ከላ ብድሕሪኡ ሲ ዝኣምነካ ሰብ የለን። ወላ እቲ ሓቂ ሕሶት እዩ ዝኸውን ኣብ መወዳእታ። ሶ ጥንቃቐስ ይሓትት እዩ። ፅቡቅ ኣለኻ፣ ኣነ ምሳኻ ኣለኹ። ወዲአ ኣለኹ። ኦኬ፣ ቴንክ ዩ። እንደገና ተመሊሰ ኣለኹ። ምናልባት ተቐዲሙ ተተሓቲታ ከዓ ክትገድፋ ትኽእል ኢኻ። ናተይ ሕቶ እንታይ እያ? ኣብ ሱዳን ሓድሽ ለውጢ ተራእዩ ኣሎ። እቲ ሓድሽ ለውጢ ግን ኣብቲ መሰጋገሪ መንግስቲ ዝበሃል ወላ እውን ኣብ ካልኦት ሃገራት እውን እንድሕር ርኢኻ ኣብዚ በዚ ህዝባዊ ናዕቢ ዝመፅእ ለውጢ፣ ኩሉ ሻብ ሃጓፍ ናይ ስልጣን ቫኪም ከጓንፍ ይረአ እዩ። ሕጂ ህዝባዊ ምንቅስቃስ ሃልዩ እቲ ናይ ስልጣን ሃጓፍ ንኸየጓንፍሲ፣ ማለት ንኸየጓንፍ እንታይ ተኽእሎታት ወይ እንታይ ክንገብር ንኽእል? ነዚኦም ከምዚኦም ኣብ ዝተፈላለዩ ሃገራት እቲ ናይ ስልጣን ሃጓፍ ስለ ዘጓንፍ እዩ እቶም ወተሃደራት ክቋፃፀርዎ ዝፍትኑ ንሪኦም። ሕጂ ናይዚ መፍትሒ ድሕር ካብ ተመኩሮኻ ዝረኣየካ ነገር ኣሎ ኮይኑሲ እንታይ ተገበረ እዩ ዝሓይሽ ትብል? እዚ ደላይ ፍትሒ ወላ እዘን ውድባት ዝተፈላለዩ ነዚ ንፍትሒ ዝቃለስ ዘሎ ሕብረተሰብ። I hope እታ ሕቶይ ንፅርቲ ክትኸውን። Thank you. ኦኬ፣ ኣነ እኳ ተዛሪበ ነይረ። ተቐዳዲምካ ክትፈርድ ኣይትኽእልን ኢኻ ኣብዚ ኩነታት ናይ ሱዳን። ስቲል እቲ ህዝቢ እቲ ፅርግያታት ኣሎ። ስጋብ ሕጂ ተቃውሞኡ ቀፃሊ እዩ ዘሎ። ሓደ ሓደ ተረዳዲኦም ኣለዉ ተባሂሉ ግን ኣይመስልን ፋይናል። ኩሉ ግዜ ዓስከር ድሕር መፂኦም ኩሉ ግዜ ምብልሻው እዩ። ካልእ ፖለቲካዊ ሕብርታት ናይቲኦም ሰባት መፂኦም ዘለዉ ከማን ጠቒሰያ ነይረ። ሕጅስ ቀልጢፍካ ምፍራድ ኣብ ናይ ሕቶታት ናይ ሱዳን ኣፀጋሚ ኮይኑ ይረኣየኒ። ምፅባይ ፅቡቅ እዩ፣ ግን ከምዚኣ ዝበልካ እቲኣ መሰጋገሪት መድረክ፣ ሃጓፍ ናይቲኣ መድረክ ንሳሲ ብኸመይ ጌራ ክትእለ ከም ዘለዋ፣ እዚ ቅድሚኡ ዝፀንሐ ፖለቲካዊ ቃልሲ ህዝቢ ንሳ እቲኣ ውሕስነት። ናይ ግብፂ ፀገም ብጀካ ኣኽዋን ሙስሊሚን ኣይነበረን። ርኢናዮ ናበይ ገፁ ኣብ መወዳእታ እቲኦም ዓስከር መፂኦም ወዲኦማ እቲኣ ነገር። ምክንያቱ ነይሮም ናይ ደገ ንዕኦም ዝድግፍዎም ካልእ ዕላማታት ስለ ዝነበረ ጠፊኣ እቲኣ ሰውራ ወይ እቲ እንታይ ሽሙ፣ ግን ስቲል እቲ ምንቅስቃስ ቀፃሊ ኣሎ። ኣብ ሱዳን ናበይ ገፃ ትውዳእ ኣላሁ ኣዕለም ናበይ ገፃ ትኸይድ። ግን ኣነ ሓንቲ ፅብቕቲ ኮይና ተራእያትኒ ብናይ ሱዳን፣ እቲ ቨሪ ክላሲካል ንህወት ፖለቲካዊ ህወት ናይ ሱዳን ባሕቲዎ ዝነበረ ኣልኸትሚያ ኢልካ ኣልሕዝብ ዲሞቅራጢ ኣልማህድያ ዝበሃሉ ምስ ሃይማኖት ዝተኣሳሰረ ዳርጋ እቲ ዝተሓተ ደረጃ እዮም ዘለዉ። እቲ ዓብዩ ዘሎ እቲ መንእሰይ እዩ። እዚ እውን ሓደ ዓቢ ብልጫ ኣብ ምንቅስቃስ ኣብ ሱዳን ዘሎ እዩ። ኣባና ኣዝዩ ዝተኣፋፊ እዩ። ኣባና ብጣዕሚ ተኣፋፊ እዩ። ምክንያቱ ኦልሬዲ ኢቭን ዋላ እቲ ሂስትሪና ተተንኪፉ እዩ። ቀሊል ነገር ኣይተገበረን ኣብዚ ውሽጢ 30 ዓመት። ስለዚ እየ ዝብል ዘለኹ ኣነ ዋላ ብዛዕባ ምድሪ ምስ ተዛረብኩ ዋላ ብዛዕባ ሕጂ ክኸውን ዝግባእ ሕጂ ንገብሮ ምንቅስቃሳት ሕጂ ንፈጥሮ ፖለቲካዊ ህይወት ንሱ እዩ እቲ ቀንዲ ወሳኒ። ወይ ምውዳቕ ናይ ኢሳያስ ወር ስርዓቱን ካልእ ካብኡ ዝኸፍአ ነገራት ክመፅእ ይኽእል። ብፍላይ ምስ ናትና ኩነታት ተቐባልነት ናይ ሰባት ኦኬ ፅቡቕ፣ ግን ከመይ ጌርካ ውሕስነት ናይ ሙሉእ ህዝቢ ኣብ ሓደ ውልቀ ሰባት ትገብሮ? እምነት ክህሉ ኣለዎ፣ ቪዥን ክህሉ ኣለዎ፣ ዳይሬክሽን ክህሉ ኣለዎ። እቲ ቀዳማይ ሕቶታት ብኸመይ ክእል ኣለዎ? እዚ ኩሉ ነገራት ሲ ኣብዚኣ እዋን ዓብዪ እጃም ናይቲኦም ፖለቲሽያን ዝበሃሉ ወይ ከምዚ ሓደ ብፃይና ዝዛረቦ ዝነበረ እቲኦም ገዳይም ሲ ቁሩብ ተተመክሮ ዘለዎም እምበር እቲኦም መንእሰይቲ ፃዕሮም ይገብሩ ኣለዉ። ሬዲ እዮም ከዓ ብረት ክሽከሙ። ብረት ተረኸቡስ እንደ ኣነ ዝድሕሮ ኮይኑ ይስማዓንን። ተሸኪሞሞ ከዓ እቲ ብረት ኣብ ትግራይ ዘጋጠሞም ኩላትና ንፈልጦ ትካያታት። እቲ ፀገም ንሱ ኣይኮነን። እቲ ፀገም ሲ ወዲቑስ መተካእትኡስ ክሰጋግረካ ዝኽእል ነቲ ቀንዲ ዕላማታት ምእንትኡ ዝጠፍአ ህዝቢ ሲ ንክትበፅሖ ቀሊል ነገር ኣይኮነን። ስለዚ እየ ዝብል ዘለኹ ኣነ ኸ ኢናፍ ኢልካ ሲ ክትኩር የብሉን እቲ ኢናፍ ኣብ ልዕሊ እቲ ስርዓት ኢቭን ኣብቲ ፖለቲካዊ ህይወት ናትና ኢንክሉድድ ክኸውን ኣሎ። ምክንያቱ እቲ ብዙሕ ኔጌቲቭ ዝበሃል እንተዘይጠፍአ ስታክ ክንገብር ኢና ኣብ ሓደ መድረክ። እዚ ዓብዪ ዓብዪ ዋጋ ክህልዎ ይኽእል እዩ ይመስለኒ ኣነ። ሓደ ሓደ ግዜ እኳ እንታይ ሽሙ ኢኻ ትብል ይቐፅል እቲ ስርዓት። ምክንያቱ ሲ ንምንታይ ኢኻ እሞ ክትትክኦ? ቫኪዩም ድሕር ተፈጢሩስ ትፈልጦ ኢኻ እቲ ሪዛልት ናበይ ገፁ ይኸይድ። ምስቲ ቃውማ ናይ እቲ ሕብረተሰብ ምስቲ ቀፃሊ ፕሮፓጋንዳ ኣስላማይ ዶ ክስታናይ ዶ ወዲ ቀቢላ ዶ ወዲ ኣውራጃ ዶ ቀሊል ነገር ኣይተሰርሐን ኣብ ውሽጢ 30 ዓመት ብዙሕ ሕማቕ ነገራት ተሰሪሑ። ስለዚ ሲ ኣብዚ ክንትኩር ይግባኣና ይመስለኒ ኣነ። ኣብዚ ክንትኩር ይግባኣና። ሱቕ ኢልካ እንታይ ሽሙ ዘላዕሉ ዘረሳስኑ ሕቶታት ምብድሆም ፈሊኻ ዘይምርኣዮም ካብቲ ስርዓት ዋይ ኖት? ኣብ መወዳእታ ጉዳይ ናይ ህዝቢ እዩ፣ ፀወታ ኣይኮነን። ጉዳይ ናይ ውልቀ ሰባት ኣይኮነን። ሶ ኣብ ሓንቲ ከምዚ ዓይነት ኣኼባ ዝውዳእ ዓይነት ሕቶታት ኣይኮነን። ግን ከም ኣርእስቲ ኣነ ሓንቲ ለበዋ ናተይ ነዞም ኣካየድቲ ናይ እዚ ፓልቶክ ኣብዚ ኢሹስ ክትክር ኣለዎ። ዝኾነ መፂኡ ሕካያ ዘይኮነስ ኣብዚ ግዜ ዘሎ ሕቶታት ክለዓል ኣለዎ። ሰብ ክዝትየሉ ኣለዎ። ሰብ ኣረኣይኡ ክስፍሕ ኣለዎ። ኣብዚአን ክንትኩር ይግባኣና ይመስለኒ። ከም ባይታ ምፍጣር ብድሕሪ ይመፅእ እቲ ናይ ኣወዳድባ ብኸመይ ይኹን ብኣካይዳ ከመይ ይኹን ሓድነት ናይቲ ህዝቢ ብኸመይ ገይሩ ክሕሎ ብጣዕሚ ዓብዪ ኣርእስቲ እዩ። እዚ ቀሊል ነገር ኣይኮነን። ወዲእ ኣለኹ። ተመስገን ሓዛ፣ ተመስገን፣ ተመስገን ኣለኻ ድያ? ሃንደበት ከይትውድኣና እዚኣ ኣኼባ፣ ምክንያቱስ ቀሪባ ኣላ እቲኣ ናይ ኤሌክትሪክ ምጥፋእ። ኦኬ፣ እዚኣ ናይዚ ጥራሕ ተቐቢልና ክንውድእ ኢና። ባቤነ፣ ኦኬ። ኦኬ። ሓዛ ተመስገን ኣለኻ ሓዛ። ኦኬ፣ ሬድ ኣለዎ፣ እሺ። ኦኬ፣ ሓዛ እስኪ ሕጂ። ኣልየልካ ኣለኹ፣ ሬድ ሓዛ። ተመስገን ተላ። ተመስገን፣ ድሕሪ ኮንካ ሬድ ሓዛ። ኣልየልካ ሓዛ። ኦኬ። ኣቡ ሳሚ ሓደ ሓደ ጸሓፍ። መወዳእታ ንዓኻ ክብለካ። ኣቡ ሳሚ ሓደ ሓደ ጸሓፍ። ኣቡ ሳሚ ኣለኻ? ኢምፓርሻል ጃስቲስ ጸሓፍ ሓደ ሓደ። ኦኬ። ለምን ኣነ ኣቡ ሳሚ ሓዛ። ያ። ኣነ ምስታ ናይ ዓንተባ ሕቶይ ዝተተሓሓዘት እያ መወዳእታ ትኸውን። ምክንያቱ ይመለሳን ኢለ ስለ ዝሓሰብኩ ምስኣ ዝተተሓሓዘት እያ። ንሳ ከዓ እንታይ ኢሉ ነይሩ? ኣብ ዝሓለፈ ናይ ሬድዮ መድረክ እንታይ ኢሉ ነይሩ? ንእስያስ ዘምፀአሲ ንዲክታተር ዝፈጠሩሲ ሓደ እቲ ኣገባብ ናይ መንካዕ፣ ካልኣይ ናይ ጀብሃ፣ ንጀብሃ ፀረ እቲ ዝነበረ ምንቅስቃሳት ናይ ህዝባዊ ግንባር፣ ህዝባዊ ግንባር እኳ ኣይነበረን ሽዑ፣ ናይ ሽዑ ዝነበሩ ኣንፃር ናይ ጀብሃ ዝነበሩ ሓይልታት ክተጥፎም ስለ ዝሓሰበ ሲ እቲ ምጥርናፍ ናይ ሰለስቲኡ ውድባት ናይ ግድን ኮይኖም ክድሕኑ ከምኡ ዝኣምሰለ እንዳበለ ነጥብታት ኣምፂኡ ነይሩ። ሕጂ ንስኻ ከዓ ንባዕልኻ፣ ንስኻ ንባዕልኻ ኢለዮ። ንስኻ ከዓ ካብቶም ዝመስረቱ ስለ ዝኾንካስ ኣየምፃኻዮን ሽዑ። ኣየምፃኻያን። ክትጠቅስ ከሎ ነዚ መን ይምፅዎ ንእስያስ ኢሉ ክትጠቅስ ከሎ ብዓረብ ነዊሕ ሓተታት ትንተና ኣየምፃኻያን ነብስኻ። ንስኻን ካልኦት ከማኻ ዝኣምሰሉን ንእስያስ ኣምፂኽሞ። ሕጂ ሲ ንስኻስ ትጠዓስ ዶ እየ ኢለዮ ማለት እዩ። ትጠዓስ ዶ? ምክንያቱ ንእስያስ ሰባት ንሱ ሓደ እዩ። ካልኣይ ከዓ እዚ ካብዚ ዝኸፍእ ሲ እንታይ ኣሎ ክመፅእ ኢሎም እዮም ዝሓስቡ መራሕቲ ናይ ህዝባዊ ግንባር ዝነበሩ ዘበሉ ይቕረታ ይሓቱ፣ ገለ ይሓቱ። ካብዚ ሕጂ ወሪድና ዘሎ ዝኸፍእ ሲ እንታይ ክመፅእ ኢሎም እዮም ዝሓስቡ ማለት ሲ ምምሕዳር እንተዝህሉ ገለ እንተዝህሉ ገና ክህወኽ ኣሎ ገለ ክንሕሱ ይብልናን ገለ ማለታት እንዳበለ ዛረብ ስለ ዝፀንሐ ሲ ካብዚ ዝኸፍእ ሲ እንታይ ተሪፉ ስለ ዘሎ እዩ እቲ ሃገር ኢሉ ዝሓስብ እየ ዝብል ዘለኹ። ወዲአ ኣለኹ። ሕጂ ተዘኪረ ኣነ። ኣነ እኳ ውልቀ ሰባት ኣይዘከርኩን። ኣብ ኩሉ ዘረባይ፣ ኣብ ኩሉ ጽሑፍ ናተይ፣ ኣነ ኣብ ውልቀ ሰባት ኣይትኩርን እየ ብዙሕ። ኣነ ዘምጻእኽዋ ነገር፣ ቀዳማይ ወገን፣ ካልኣይ ወገን ዝበሃል ነገር ነይሩ። ጀማዓት ኣቡ ጠያራ፣ ማርያ ቀያሕ፣ ወላ ማርያ ማ ባዕርፍ እሽ ነይሩ ኣብቲ እዋን እቲ። ኦፍ ኮርስ፣ ውግእ ሕድሕድ ዓቢ ተራ ተጻዊቱ ኣብ ሓድነት ናይዚኦም። እዚ ከም ፋክተር እየ ዘምጽኦ ዘለኹ ኣነ፣ ኢቨንት። ሰልፊ ተመስሪቱ ኣብ 71 ነዊሕ ኣይጸንሐን። ባእሲ መንጎ ቀዳማይ ወገን ካልኣይ ወገን ዳርጋ ፋሕ ኢሉ እቲ ሰልፊ። ምናልባት ኣብቲ ቀዳማይ ወገን ተሪፉ፣ እቲኦም ሰባት ኣዝዩ ኣክቲቭ ስለ ዝነበሩ ቤት ትምህርቲ ካድር ነይሩ። ውግእ ሕድሕድ ምስ መጸ፣ ምስ ተጠርነፉ ምንቅስ ናይ መንካዕ መጺኡ። ሕቱ ብከምኡ ዓይነት ትንታነ ብዙሕ ዝርዝራት ኣሎ። ሕጂ ሕቶ ናይ ውልቀ ሰባት ኣይኮነን። ብዛዕባ ፈኖሜና ኢኻ ትዛረብ ዘለኻ፣ ዛሂራ። ብዛዕባ ሓደ ኢቨንት ሂስትሪ ድምጽእ ምንቅስቃስ ናይ መንካዕ ምስቲ ዝነበረ ቅኑዕ ድዩ ቅኑዕ ኣይኮነን ገለመታት ካልእ እዚ ግዜ ንዛረበሉ ኣስፊሕና። ድሕሪ ምድኻሙ ወይ ተወዲኣ እቲኣ ስቶርያ መጺኣ እቲኣ እንደገና ምፍጣሩ ነቲ ሰልፊ። So the factor ነቲ ሰልፊ ንምምጻእ፣ ከም ሓድነት ናይቲኦም ገስገስቲ ሓይሊ ዝበሃሉ ኣብቲ ውሽጢ እቲ ግንባር፣ ሓደ ዓቢ ፋክተር እቲ ምንቅስቃስ ናይ ኣነ ብከምዚ እየ እናቕሪበ እየ። ስቲል ናተይ እምነት ከምኡ እዩ። እምበር ውልቀ ሰባት ኣልዒለ ዝተዛረብክዎ። እስያስ ከመይ ገይሩ መፂኡ ትብለኒ? ንሕና ሰኒዕና ሓቢቢ ትግርኛ ሰናዕቱ። ኣነ ክዛረበካ ንዓኻ ብጋህዲ። ሕጂ እንታይ ኢና እሞ ክንዛረብ? ኣነ ይፈልጥዎ ድዮም እቲ ታሪክ ሓቂ ገሊኦም ሰባት? ሕቶ ናይ ውልቀ ሰባት ኣይኮነን፣ ፊልም ኣይኮንናን ንሰርሕ ዘለና። ፋክት ናይቲ ሕብረተሰብ እዩ ነይሩ። ብሄረ ትግርኛ ብሰንኪ ተመክሮ ዝነበረ ብተጋድሎ ሓርነት ቅኑዕ ድዩ ቅኑዕ ኣይኮነን፣ ሕሶት ድዩ ሓቂ ድዩ ገለሜታት ድዩ፣ ኣነ ከም ዝሪኦ ግደፎ። እቲ ካሽሙ ናተይ ትንታነ ትሓተኒ ትኾንካስ፣ ኣሎ ናይ ካልቸር፣ ናይ ሃይማኖት፣ ናይ ገለሜታት ዝፈጠሮ ነገራት ከም ፍሉይነት ጠባይ ዝሃቦ ነቲ ናይ ብሄረ ትግርኛ ንዕኡ ሰሪሩ ነቲ ድልየት ናይ ብሄረ ትግርኛ ዝመፀ ሰብ እዩ። ኣወል ሓጃ ንሕና ልሳዕ ቆልዑት ንኣሽቱ ኢና ነርና ኣብቲ እዋን እቲ። እዚ ኩሉ መድረኻት ናይቲ ቃልሲ ሓሊፍና ብሓባር ኣብ እንታሽሙ ምስ መፃና ኣብ ሓድነት ቀዳማይ ወገን ካልኣይ ወገን እቲኦም ዖበል ዝበሃሉ ካልእ ዝበሃሉ ነገራት ኣብዚ ተራ ናይ እስያስ ቅኑዕ ነይሩ። ዝኾነ ዓይነት ምኽንያት ኣምፂና ክንዛረብ ቅኑዕ ከም ዝነበረ፣ ምኽንያቱ ሓንቲ ንዑ ዝጠቐሞ እስያስ ባህሪኡ ምፍላጡ ናይቲ ሕብረተሰብ ምሁራት ናይ ብሄረ ትግርኛ ዝነበሩ ፍትምናቶም ትምህርቲ ኣይኮነን፣ እቲ ገለመታት ኣይኮነን። ምፍላጥካ ነቲ ሓቅነት ናይቲ ሕብረተሰብካ ኣልካ ብጭቡጥ ሓንቲ ብፀይቲ ካብቲአን ኣብ ምንቅስቃስ ናይ መንካዕ ዝነበረት ተኣሲራ ካልእ ነገራት ኣልሙሂም ሓደ ግዜ ከም ገለ ገለ ጠቂሰ ነይረ ይመስለኒ ገለ ፅሑፋት ናተይ ንዕልል ነርና። ሕጂ መብዛሕትኦም ኣብ ኣዲስ ኣበባ ዝነበሩ መብዛሕትኦም ኣብ ዩኒቨርሲቲ ናይ ኣዲስ ኣበባ ፍልጠቶም ብዛዕባ ናይ ኤርትራ ኣዝዩ ዝዓሞቐ ኣይኮነን። እንታይ ኢላ ትዕልለኒ ንዓይ? ትኣምን ትብለኒ ቀይሲ። ኣነሲ ኣብ ኣዲስ ኣበባ ከለኹሲ ፈጺመ ሓሲበ ኣይፈልጥን። ሕቶ ናይ ኣስላምስ as majority ማዕረ ማዕረ ናይቲ ትግርኛ ዋላ ካብኡ ይውሕድ ዋላ ካብኡ ይውስኽ ኢለስ ሓሲበ ኣይፈልጥን። ከምዚ ማይኖሪቲ ኣዝዩ ዝወሓዱ ኮይኑ ይስማዓኒ ነይሩ። ሕጂ ናይ ልባ እያ ትዛረብ ዘላ። እዚኣሲ መፂኣ ኣብቲ ሰውራ ቃልሲ ብዛዕባ ህዝብን ገለመታትን ክውንነት ናይቲ ህዝቢ ዘይትፈልጥ ኣብ ምንታይ ኢኻ እሞ ክትኸሳ? This is the fact. ስለዚ ኣብ ዘረባና ቁሩብ ልዙባት ኮይና መን ሓላፍነት ይስከም? ምስ ኣቦ ይሰርሕ ነይሩ ኢሳያስ። ጽቡቕ ክንዛረብ ይግባኣና ይመስለኒ። ክውንነት ናይቲ ሕብረተሰብ። So ኣስፊሕና ክንሓስብ ኣለና ዝብሎ ዘለኹ ኣነ ኣብዚ ከምዚ ዓይነት ነገራት ክንወድቕ ኣይግባኣናን። ሕጂ ሲ ኣሕመድ ኣልቀይሲ ኣብ የመን መፂኡ ሲ ዓብይ ተራ ተፃዊቱ ኣብ ካሪዝማ ምፍጣር ናይ ኢሳያስ ካብ ዓቕሚ ንላዕሊ ኢኻ ትብል ዘለኻ። ክኸውን እውን ኣይክእልን እዩ። ኣነ ዘይኮንኩ ወላ ካልኦት ብፅተይ ብሓንሳእ ክንሰርሕ ከለና ይመስለና ነይሩ። ሓደ እቲ ዕላማ ናትና ምናልባት ኣብ ከምኡ ተጋጊና ክንከውን ንኽእል። ኖ፣ ነፍስኹም ክትነቕፉ ኣለኩም። ያ ተሓጎስ፣ ኣነ ነፍሰይ ንቅፍ ኣስቡ ስለምንታይ ተሰሊፈ? ያኒ ኣነስ ቁሩብ ተለባማት ክንከውን ኣለና ኣብቲ ዘረባና። ዒብ እዩ ከምኡ። እቲ ውልቀ ሰባት ዝበሃሉ ሲ ናቶም ተራ ኣዝዩ ዝተወሰነ እዩ። ኣብቲ ውሽጢ ኮንቴስት እንታይ እቲ ቀንዲ ምንቅስቃሳት? ያ ሓቢቢ፣ ኣብ ውሽጢ ሕብረተሰብ ናይ ኤርትራ ውልቀ ሰባት ብሽም ቀቢላ ይንቀሳቀሱ ሕጂ ከዓ ኣለዉ። ዓብደላ ድሪስ ንኩሉ በኒ ዓምር ይንቀሳቀስ ነይሩ። እስያስ ሳምፕል ናይ ትግርኛ ነይሩ። ዑመሮ ሳምፕል ናይ ቀይሕ ባሕሪ ነይሩ። እዚኣ እያ እንድያ እታ ሓቂ። ስለምንታይ ኢና እንታሽሙ ንገብር? So ንስኻ ፈጢርካ እቲ ፈጢርዎ ኣይኮነን እቲ ነገር። ክውንነት ናይቲ ሕብረተሰብ ኣሎ። ሓደ ሓደ ግዜ እቲ ኣይርዳእካን እቲ ሕብረተሰብ እዚ ናትካ ጌጋ እዩ ከምዚ ወርቁ ዝበለቶ። ኣነ ወላሂ ደንጊጻትኒ ከምኡ ምስ በለት። ኣነ ንገዛ ርእሰይ፣ ስለምንታይ ኢና ርሑቕ ንኸይድ? ሓደ ሰብ ዕባይ ኣስመራ፣ እታ ኤርትራ ትበሃል ሲ ብኣስመራ፣ ብመርካቶ፣ ብምስግድ፣ ብገለመታት እዩ ዝፈልጣ። ሃንደበት ምስ ከድና ኣብቲ ገጠር ካልእ ዓይነት ኤርትራ ርኢና። መጺኻ ንስኻ ሓላፍነት ትስክም ንከምዚኦም ዓይነት ሰባት፣ ናቶም ፍልጠት ሲ ኣዝዩ ዝተወሰነ፣ ናቶም መምዘኒታት ኣዝዩ ዝተወሰነ። ዳሕራይ ምስቲ ቃልሲ፣ ምስቲ ገለ ፍልጠቶም እንዳስፍሑ፣ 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 ሎሚ ፍላስፋታት ኮይና ናይቲ ሕብረተሰብ። እሱ ካበይ እዩ መጺኡ? ካብ ተመክሮ ናይ ዓመታት ዝመጸ እዩ እምበር፣ ንሕናስ ፍሉያት ስለ ዝኾንና በተሓሳስባና ብሓንጎልና ኣይኮነን። So፣ ኣነ ንሓላፍነት፣ ዋላ ሕጂ ኣብ ኣስመራ፣ ኣነ ኩላ ሰብ ኣብ ኣስመራ ዘላ ኣብ ሓደ ዘንቢል ኣእቲኻስ ኩሎም ሰዓብቲ ናይ ኢሳያስ እዮም ክትብል ኣጸጋሚ እዩ። ኣጸጋሚ ብጣዕሚ። እዚ ንገዛእ ርእሱ ሲ ኣብ መሻክል ዝእቱ ጉዳይ እዩ። ሰባት ኣለዉ፣ ርኢናዮም ኣብቲ ሰሚናር ዝተገበረ። መብዛሕትኦም ካብ ብጾትና እዮም። ለባማት ኣጸቢቕና ንፈልጦም። ስቕ ኢሎም። ምኽንያቱ ፍልጥቲ እያ እታ ዕላማ ናይቲ ኣኼባ። ቁሩብ ተቃውሞ ሕቶታት ተቕርቡ፣ ኣውቶማቲካሊ ምሸት ሃገራዊ ድሕነት እያ ትመጸካ። ከምኣ እንድያ እታ ነገር። ስለዚ ስቕ ኢሎም ኣራጢጦም ይሰምዑ ነይሮም። ብዛዕባ ገዛውቲ ብውሽጦም ይስሕቑ ነይሮም ይኾኑ። ስለዚ እቲ ነገር ሰፊሕ እዩ፣ ብጸቢብ ኣይንጠምቶ። ዝሕግዝ ኣይኮነን ነቲ ለውጢ ንደልዮ ዘለና ማለት እየ። ወላ ሓንካ። ወዲኤ ኣለኹ። ወዲኤ ኣለኹ። ወዲእና ዲና? ሕራይ፣ ሕራይ፣ ክቡር ጋሻና፣ በቃ፣ እዚ ኣድሚን ከይዱ እንድዩ እሞ፣ እቲ ኣነ ኸዓ ሕጂ እየ ኣትየ። እቲ ኩሉ ዝሃብካዮ ትምህርቲ እውን ኣየርከብኩሉን። ብጌታ ግን፣ ኣነ ብሪጋ ነይረ እሞ ክሓቶ ኸላስ ድሕሪኣ እታ ሽቡ ትኾን። ሬድ ኦፍ ሕራይ፣ ገይሮም። ሕራይ። ኦኬ፣ thank you. ሬድ ኦፍ፣ ኦኬ። ኦኬ፣ ሬድ ኦፍ ገይሮም ኣለዉ። Thank you. Yeah, yeah, go ahead. ኦኬ፣ thank you. ኣለና፣ ኣለና፣ ወዲ ንጉስ። ኦኬ። ኦኬ፣ thank you. Thank you፣ ቀይሲ፣ ጽቡቕ ትምህርቲ ሂብካና ናይ ብሓቂ። Actually፣ እዚኣ ናይ መጨረሻ ብጣዕሚ ሓቂ እያ። Correct answer ኢኻ መሊስካ። Anyway፣ thank you. የቐንየልና ኸዓ ብኹሉ። ቀይሲ፣ ሓንቲ ነገር ኢልካና ነርካ ሎም መዓልቲ፣ በጃኻ ክትነግረና ጽቡቕ ጌርካ፣ ኣብቲኣ ትዊተር ናቱ ክንጥቀመላ ምእንታ። የማነሲ ከስተልም ቀሪቡ ነይሩ፣ ሳላ ሸሪፎ እዩ ዘየስተልም ኢልካና እሞ፣ if you could help us. Thank you. Thank you. ኣኺ፣ መሓሩ ድዩ ካብዚኣ ጉዳይ? ኣብቲኣ ትዊተር ናቱ ክንምልሰሉ ምእንታን 10 ግዜ እንዲጻረፎ። ኖ፣ እንታይ ይመስለካ? ኣነ ምስ ኣምጻእኹዋ ነቲኣ፣ እቲ ህይወት ንነብሮ ዝነበርና እዩ። ሓደ ግዜ ሓንቲ ጸገም ነይራ። ብጣዕሚ እንታይ ስሙ ሸሪፎስ ይፈትዎ እዩ ነይሩ፣ ንየማነ ገብረኣብ፣ ንየማነ ገብረኣብ ማለት እየ ኣነ። Yes፣ የማነ ኸዓ ናይ ብሓቂ ዓቕሚ ነይርዎ፣ ዓቢ ተራ ዝተጻወተ እዩ። ዜና ብሓንሳእ ሰሪሕና ኢና። እዚ ዝከሓድ ነገር እውን ኣይኮነን። ዘጋጠመ ነገራት ነይሩ፣ ዘጋጠመ ነገራት ነይሩ። ኩሉ ግዜ ብሰንኪ ምፍታው ናይ ሸሪፎ ንየማነ፣ ይከላኸለሉ እዩ ነይሩ። ብጣዕሚ ይከላኸለሉ እዩ ነይሩ። ስለዚ ሓደ ግዜ ንዛረብ፣ ያ፣ ንስኻ ኣብዚሕካዮ ኢኻ ገለ መታት ኢላ። እምባ፣ ይሓይሽ ዶ ካብ ምስላም ወለ ተኸላኺልካሲ እቲ ስራሕ ናይ ሰውራ ከም ዝጓዓዝ ምጽያ ዘረባ። So፣ ኣብዚኣ ተዓጸና ይሓይሽ። ግዜ ኣይኮነትን፣ ጽቡቕን ኣይኮነትን። ኦኬ። Thank you. ግን ካልእ ግዜ እስኪ ንዛረበላ ኢና። እንተብዝሕዎ ፋይላት ክንውጽእ ኢና። ኣነ እዚኣ ኣላትኒ መርገጺ፣ ግን እዚ ስቕ ኢልካ ዘጋጥም ዝነበረ ንዓና ክንደይ ኣጋጢሙና፣ ንኻልኦት ኣጋጢሙ፣ ሰብ ኢና ኣብ መወዳእታ። So, it is normal። ኣነ ስጋብ ክንድዚ ትውሰድ ነገር ኣይኮነትን። ግን ኣነ ዝተሓሳስበኒ ሓደ ግዜ ንሶምሲ ልዕሊ እቲኦም ካልኦት ድዮም ሃገራውያን ኮይኖም ሕጂ ንኻልኦም ክጻረፉስ ዒብ ዝበሃል ነገር ኣሎ። ንፋለጥ ኢና፣ ብሓንሳእ ነቢርና 20 ዓመት፣ ሓያል ነጥብና፣ ድኹም ነጥብታትና፣ ስለ ንፋለጥ ሲ ኣብቲ ፖለቲካ ንዛረብ፣ ኣብ ናይ ውልቂ ሰባት ወሪድካ ምዝራብ ሲ ክንደይ ጉድ ክትምጽእ ኢኻ። ክንደይ ሰብ ጀጋኑ ታሪኽ ዝገበሩ ዝዘከሮም ሰብ የለን። ናይ ውልቀ ሰባት ተባሂሉ ዝሕለፍ። ስለዚ ደሓን ኣብዚ ሰውራ እኳ ብዙሕ ነገራት ኣሎ። ወዲና። ኣሚር፣ ሕቶ ኣለካ ድዩ? ሕቶን ክትሓትት ንስኻ ናይ መወዳእታ ክትከውን ኢኻ መስለኒ። ምኽንያቱ ዳርጋ ወጊሕዎ እዩ ዘሎ ነዚ ክቡር ጋሻ። ጀነሬተር ከጥፍእዋ እዮም እምበር ኣብ መንጎ ከምቲ ዝሓለፈ ግዜ ከይትኸውን ማለት እዩ። ሓደ ሰብ ሕተታ እሞ ካብኡ ክንውድእ ኢና መስለኒ። Thank you። ኣሚር፣ ሕቶ ተለካ ሕተት። ኦኬ። ናባኻ መድረኽ ኣሚር። ሕራይ ኡስታዝ ቀሲ፣ ድሕሪ ሜሪ፣ ካላስ እቲ ሕቶ ክነብሎ ኢና፣ ኣብ ርእይቶ ክንከይድ ኢና። ድሕሪ ሜሪ። ኣሚር። ኦኬ፣ ናባኻ። ኦኬ፣ ስማዕ ኣለኹ፣ መስሙዕ? ይሰማዓካ ኣለኹ። أوكي، شكرا جزيلا، أستاذنا القيسي. أولا أشكرك وأشكر إدارة هذه الروم، دائما تستضيف المناضل القيسي. أنا السؤال داير أطرحه، رغم إني جيت متأخر، ممكن تكون سأل هذا السؤال. الأشياء الحساسة في التاريخ الإريتري تناولتها، الاختلافات، عدم الثقة، إلى ما آخره، كلها تناولتها، كل المشاكل الحقيقية اللي قاعد نعيشها. وهذه هي تراكمات الماضي، تراكمات من فترة الثورة، ثم في فترة الاختلافات في داخل حتى الجبهة الشعبية، ونحن وأهداف خلافات كانت موجودة. النظام على ما أعتقد هو بنى على هذه الاختلافات، قدر يوصل إلى أهدافه الخاص، النظام الحاكم في إريتريا. سؤالي أستاذ القيسي، أنت كإنسان مناضل، وفي بعض المناضلين بعضهم يعني يناضلوا ويعارضوا هذا النظام. كل هذه التراكمات أو كمان هذه الأخطاءات ما كانت في وعيهم؟ هل كان ما يعرفوا هذه المسائل كلها؟ كان السكوت. يا ريت في النقطة دي توضيح بسيط أستاذنا القيسي، وشكرا جزيلا. أولا أهلا وسهلا. ثانيا القصة، شوف، إذا أجينا نتكلم بالتفصيل الممل يمكن ياخذ علينا وقت، لكن أنا ححاول أختصرها. المسائل هذه ما ظهرت، هذه المسائل ظهرت سنة 86. سنة 86 بدأت تظهر مظاهر، لكن المشكلة اللي كانت سنة 86، الناس اللي يتجاوزوها، إنه الصراع مع إثيوبيا كان وصل إلى مستوى حياة أو موت. وكان إثيوبيا الناس معطيتها الأولوية، إنه بقية المشاكل ممكن تحل. وعلى هذا الأساس قد يكون هذا كان موقف خاطئ، قد يكون هذا المسائل تجاوزها الزمن، الآن نحن مقدمين على استقلال. في عدة اعتبارات كانت، إنما الملاحظ العام مش الأجندة اللي قاعدين نشوفها الآن. يعني كان موضوع، في بعض الناس كانت تهيئ نفسها أنها تبرز، في بعض الناس كانت تطرح أنه والله خليهم يبرزوا، ما للقصة، المهم البلد كيف يتحرر. هذا كل التراكمات هذه هي اللي أدت إلى الظاهرة وبروز هؤلاء الناس. أنا قضية أن الناس هذه كان عندهم أجندة مخفية، أنا أعتقد هذا تكبير من حجمهم. أي أجندة؟ الناس هذه أنا قاعد أشوف إفلاس، فقط يحاربوا شعبهم، وهذه مش قضية إنه تبني عليها إنه والله الناس هذه كانوا خارقين. في أسباب موضوعية خلتهم يبقوا في المقدمة، استشهاد بعض الناس، غياب إبراهيم، غياب بعض القيادات، غياب بعض الكوادر، أدى إلى نوع من فراغ وأدى نوع من يأس في نفس الناس حتى على مستوى المواجهة. لكن الناس كانت تضع في الاعتبار أن الأولوية هي مسألة الحرية، الأولوية مسألة بلد، بعدين الأمور تنحل. الوعي هذا بعدين متى ظهر بشكل واضح؟ ظهر بشكل واضح أو عملي بعد قضية الحدود واندلاع الحرب وقضية ال15. يعني موقف جماعة الG15 هو موقف كان يجب أن يكون في الثمانينات، مش يكون في نهاية التسعينات، إذا أجينا إلى حقيقة الأمر. وأنا في اعتقادي أنه هذا السبب الرئيسي اللي أدى إلى انتكاسة G15. لو كانوا G15 تحركوا في الثمانينات، ما أعتقد أنه إريتريا كان ممكن تتحرر، لأنه كان حيحصل انقسام كامل في التنظيم. هذه المصائب كانت موجودة. فالقضية مش أنه والله هذيل الناس فجأة كان عندهم أجندة. إيش من أجندة؟ أنا أشوفهم زي الناس خايبين هذيل. الآن بالتليفون السفير السعودي يمشوا، بتليفون السفير الإماراتي يمشوا. هذه الأجندة بتاعتهم هذيل، ناس مغفلين هذيل. كان ممكن يلعبوا دور كبير في المنطقة بالطريقة اللي جت بها الجبهة الشعبية والثقل اللي كانت تمثله، لكن هذيل ضيعوا الآخرين وضيعوا أنفسهم. أنا أعتبرهم ناس خاسرين أكثر مننا نحن اللي هربنا بروحنا، ولا الناس اللي ماتوا. هذيل خسرانين. إيش قاعدين يعملوا الآن؟ يعني لا نظام موجود، لا هيئات عملت، لا، في النهاية شخص واحد، وفي النهاية كمان سخيف جايب ابنه كمان، وكأن العملية عملية توريث. فنحن يجب أن ننظر إلى المسائل بشكلها الصحيح، بدون ما نبالغ في أجندات ضخمة وعاوزين يجيبوا إيش ويعملوا ولا شيء. في النهاية راح يخطب عند الإثيوبيين ويوريهم إنه ابن عمه ولا ابن خالتهم، يعني حاجات سخيفة. لما تيجي تقارنها بالحجم اللي في المواجهة، بحجم النضال اللي كان، بحجم الثمن اللي دفع، بحجم الناس اللي ماتت، بحجم البلد اللي قدموه، تشوف إن الناس هذول كانوا عبارة عن كراتين وما زالوا كراتين. القضية هي قضية إنه بيدهم شوية جيش وشوية أمن، والجيش والأمن الآن أنا في اعتقادي أصبح تحت إدارة الإثيوبيين أكثر ما يكون تحت إدارة الجماعة اللي موجودين في أسمرة، والأيام بيننا وحنشوف أشياء كثيرة. بدي له. ሕጂ ተርጉማ ተልካና ተፃሪፍኩምኒ ክትብለና ሃ? ተስላም። እሺ፣ ኣራይ። ዳርጋ እቲ ዘረባ ቅድሚ ሕጂ ዝተዛረብኮ ንዑ ድግማ እዩ ብካልእ መልክዕ ባዕለይ ምስ ተርጎምኩ። ንዓይ ፀገም ይብለይ ኣብ ኩሉ ቋንቋታት። ኣነ እኳ ጀነሬተር ከየጥፍኡ መንጎ ከምቲ ናይ ብኣምሃ ከየጥፍኡ። ሓንቲ ላሞኒ ንዓ ጥራይ ክንበካ፣ ድሓን ጀነሬተር ብሓፂር ግዜ ከዓ እንሻላ ትምለሰና ትኸውን። መንሽማ ኣላ ኣብዚ፣ እስከ ኢድካ ሓፍ ኣቢሊ። ሜሪ ወዲእኪ? ሕቶ ኣለኪ ድዩ ሜሪ? ሜሪ ሕቶ ኣለኪ ድዩ ዋላ? የስ፣ ሕቶ ኣለኒ። ሰላም፣ ከመይ እዩ ውዒልኩሞ? ኣነ ብዙሕ እኳ ኣይሰማዕኹን፣ ግን ቅድሚ ሕጂ ይሰምዖ ነይረ። ጽቡቕ መግለጺ ገለመለ ሂብካና ማለት እዩ። ናይ ቀደም ሕጂ ኣይሰማዕኹን ብዙሕ፣ ግን ሕጂ ክሓትካ ደልየ ዘለኹ ናብ መጨረሻ ሲ ከመይ ትሪኦ እዚ ምንቅስቃስ? ከመይ ይኸይድ ኣሎ? ኢሳያስ ይርድኦ ዶ ኸውን ሕጂ ናብ መጨረሽኡ ምዃኑ? ኣብዚታት ሲ ከመይ ንስኻ ገምጋም ትህቦ? That's my question. Thank you. My question. Thank you. እንታይ እሞ ክብለኪ ኣነ? እዚኦም ዝርድኦም ኢልኪ ትኣምኒ ንስኺ? ርድኦም ድሕር ኮይኑ እሱ ቀደም ምስ ተረድኦም ነይሩ። ሕጂስ እንታይ እሞ ክርድኦም እዩ? ሕጂ እኮ ተበላሽዩ እቲ ነገር። ወላ ተተረድኦም ሕጂስ too late። ኣነስ ክመሓይሽዎ ድሕር ኮይኖም ነቲ ዝፀንሐ ኩነታት መጀመርያ እቲኦም እሱራት ክወፁ ኣለዎም። ምኽንያት መእሰሪኦም ኣብ ቤት ፍርዲ ክቐርቡ ከም ዘለዎም ኣብኡ መዓት ጉድ ክንሰምዕ ኢና። ይኽእልዋ ዶ ነዚኣ? እቲኣ ካልኣይቲ ውግእ ስለምንታይ እዩ ተባሪዑ ምስ ኢትዮጵያ? መወዳእታ ከይተሓንፀፀ መፂኡ ሰላም። ኣነ ከቢድ ከቢድ ዝኾነ ዓይነት ሕቶታት ስለ ዘሎ ስቕ ኢልካ ንሰብ ኣታሊልካ ምስዚኦም ኣብ ከባቢና ዘለዎ ሃገራት ሓያላት ምስኦም ተኣሳሲርካ ከመይ ጌርካ ትዕምፆ ነቲ ህዝቢ እንተዘይኮነስ ዝመፅእ ምቅያር በዚኦም ተወዲኡ እቲ ነገር። ፅገና ተኾነስ እንታይ እሞ ክፅገን ኣብ ኤርትራ? ህዝቢ ሃይሉ ሲ ሪሻፍል ክገብሮ እንተዘይኮነ ካብቲ መጀመርያ ነዚ ህዝቢ ዕንቅፋትን ሽግራትን ዝፈጠረ ክገብር እንተዘይከኣለ ኣብቲ ዕንክሊል ክንብል ኢና። ስጋብ እቲኣ ሃገር ትጠፍእ። ምክንያቱ ሲ ሕጅስ ዓብዪ ምቅያራት እዩ ዝመፅእ ዘሎ ማእኸላይ ምብራቕ። ኒው ሚድል ኢስት ኢሎም ዝዛረብሉ ነገር መጀመርያ ዝልከሙ እኳ ንሕና ኢና እቲኦም መሳኪን። ህዝብና 3 ሚልዮን፣ 1 ሚልዮን ፈረቓን ሃዲሙ ኣሎ። ከምዚ ኢኻ ትርኢ ዲዛስተር ዝኾነ ዓይነት ነገር እዩ። ስለዚ ሲ ካብ መጀመርያ ዝጠቕሶ ዝነበርኩ ሓድነት ናይዚ ህዝቢ ወሳኒ እዩ። እዚ ህዝብስ ሓድነቱ እንተዘይሓለወ ክጠፍእ እዩ። ስለዚ ዝኾነ ይኹን ነዚ ሓድነት ዝትንክፍ ኣንፃሩ ክንትስእ ኣለና። ኢናፍ ዝበሃል ከዓ ምውዳቕ ናይቲ ስርዓት ዘይኮነስ ኢናፍ ኣብ ውሽጢ ፖለቲካዊ ህይወትና ንዓና ዘፋለልየና ዘባእሰና ንዕኡ ክንኣለ ይግባእ። ንሱ እውን ኢናፍ። ስቕ ኢልካ ጀብሃ ኢልካ ተጋድሎ ሓርነት ሻዕብያ ኢልካ እዚ ኩሉ ዘረባ ዝኣረገ ዘረባ እዩ። ንዓና ዘፈላለየና ኣይኮነን። ከም ታሪክ እዚስ ካልእ መፅናዕትታት ይገበረሉ። ኣብቲ እዋናዊ ዘሎ ሕቶ ኣብኡ ንተኩር እምበር ካብዚኦም ዝመፅእ ድሕሪ ሕጂ ምምሕያሻት ወይ ድሕሪ 8 ወርሒ ብዛዕባ ሓፅብታት ትዛረብ፣ ብዛዕባ ገዛውቲ ትዛረብ፣ ሰላም እንዳገበርካ ምስ ኢትዮጵያ ስቕ ኢልካ ኣብ በዓል ትሕሱ፣ እዚ ኮንስቲቱሽን ይንደፍ ኣሎ፣ ገለመት። ኣነስ እንደ ኣብ መወዳእታ እዚኦም ወላ ትጃህ ናቶም እዮም ኣጥፊኦም ዘለዉ። ስለዚ ሲ ንሕና ኢና ንፈጥሮ እቲ ለውጢ፣ እቲ ህዝቢ እዩ ዝፈጥሮ እቲ ለውጢ። እዚኦም ኣብቂዖም እዮም ድሕሪ 30 ዓመት ፈተነ ፊኒሽ ይኣክል ምባል ግዜኣ ዝኣኸለት እያ። ግን ንኩሉ ሕማቕ ናብዎ ይኣክል። ወደሓንኪ። ኦኬ፣ የቐንየልና ኡስታዝ ቀይሲ። መቸም ምሳና ውዒልካ ንክትሓድር ኣይንመኖ ምኽርን ተመክሮን ኩሉ ከተቕስመና ውዒልካ። የቐንየልና። ኣብ ሓፂር ግዜ እውን መፂእ። ኦኬ፣ ሓድነትና ደሓን ሕደሩ ጥራሕ። ክንራኸብ ኢና ቀፃሊ ብሓንሳብ ኣለና። መወዳእታ ዕድል ንዓኻ ክበካ እሞኒ እንታይ ትላቦ ነዚ መንእሰይ ወይ ከዓ ነዚ ዝብገስ ዘሎ ናይ ይኣክል ናይ ቃልሲ ናይ መወዳእታ ናባኻ መድረክ ክበካ እሞ ካብኡ ንሳ ክደግማ እየ። ይኣክል እቲ ስርዓት ኣብቂዑ፣ ይኣክል እቲ ኣብ ፖለቲካዊ ህይወትና ሃለውለዋት ስእሉ ግዜ ዘጥፍእ፣ ዓቕሚ ዘጥፍእ፣ ንብረት ዘጥፍእ ንሱ ይኣክል። ሓድነትና ልዕሊ ኩሉ። እዚኣ ወደሓንኩም። Thank you። የቐንየልና ኡስታዝ ቀይሲ፣ ኣብ ዝሓፀረ ግዜ ከዓ ትምለሰና ትኸውን። የቐንየልና ዕድመና ምስ ህዝብኻ ንሂን ንሂን ክትብል ኣብዚ ምሳና ምውዓልካ ግዜኻ ሰዊእካ እሞ ምቹእ ዘይኮነ ናይ ዓድኹም ኣብዚ ንዓና ጠጠው ኢልካ ኣስተምህሮ ዝሃብና የቐንየልና። ገዛና ከምቲ ልሙድ ነቲ ክቡር ጋሻና ፍየሪ ሂብና እሞ ነፋንዎ ብሽመይ ብሽም ምምሕዳር ብሽም ኣድሚናት የቐንየልና እንዳበልና ኢና። ከምኡ እውን የቐንየልና፣ የቐንየለይ። ደሓን ሕደሩ። ባይ። ኣሰላም። ሕራይ ገድም ኣብ ተኣሽሙ ክንኣቱ ኢና ሕጂ ኣብ ርእይቶ። ናይ ብሓቂ ከም በዓል ቀይሲ ክፅምበሩኻ ከለዉ ከምዚ ማዕዳ ለባም ሰብ ዝምዕደካ ከምኡ ኮይኑ ጥራይ እዩ ዝስምዓካ። ሓደ ዘይኮነ ሓድነትኩም ኣደልድሉ። ተቓሊሶምሉ ዝኣተው ሃገር ኣብዚ ከምዚ ኩነታት በፂሖም እንታይ ኮይኖም ትርእይዎም ዘለኹም? በዓል እዚኣቶም ሓወልቲ ክግበረሎም ዝግባእ ኣብቲ ሃገር እዩ። ግን ከ ዘራጊ ማይ ከሎ ዶ ፅሩይ ማይ ስተ ዝበሃል ምስል ኣሎ። እሲ እቲ ታሽም ኣብ መወዳእታ ሃላስ እቲ ክንገብሮ እንደሊ ሕጂ እቲ ሓድነትና ኢልኩም ኣሎ፣ ሓድነትኩም ኣደልድሉ። እሳ እታ ወሳኒ ናይ ብሓቂ ሓያል መምህር እዩ ኡስታዝ ቀይሲ በጋየት ሓፍተይ። ሓራይ ርእይቶ ዘለዎ ሰብ ሬድ ኦፍ ኣለኩም። ምናልባት ኣብዚ ዝወዓለ ገምጋማት ወይ እዚ ክሕግዘና ክእል እዩ ካብቲ ኡስታዝ ኣልቀይሲ ዝበሎ እዚ ክሕግዘና ክእል እዩ እዚ ከምዚ ትብሉ ገምጋም ማለት እዩ። ኣብቲ ናቱ ህሉው ኩነታቱ ከይኣተኹም ከምዚ እንጂ ነይሩ፣ ከምዚ ገብር ነይሩ፣ ከምዚ ዓንተዊ ሕቶ መፅያ ነይራ ብሓደስ ኣጋጣሚ ተፃጊመ ነይረ እምበር መቸም ከምኡ ኢልካ ይሕተትኒ፣ ጋሻ ኣምፂኻስ ከምኡታት ቁሩብ ኣሰካፊ ሕቶታት ኣሎ ኖ። ሕጂ ከማን ኣብቲ ገምጋም ክወሃብ ከሎ ኣብቲ ሒዝዎ ዝመፀ ኣርእስቲ ናብኡ ከይድና ካብቲ ኣርእስቲ ናቱ ወይ ከዓ ካብቲ ተዛረቦ ፍንትት ተዘይበልና ኣብዚኣ ከምዚኣ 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 ኢሉ ነይሩ እሞ ከምዚኣ ተትኸውን እንዳበልና መቸም መዘራረቢ ክንፈጥር። ናባኺ ክብርቲ። ስኒትና ነጢራትካ ኣለኻ። ተመስገን ዲኻ ደላ? ስኒትና ነጢራትካ ኣላ። ሎሚ